سلام كرات تخطاتلتنا جراند تكنولوجي سوليوشنز يوتيوب شانل كعبد الحن مزاخم لايك شير سبسكرايب بمقار آلات جراند تكنولوجي سوليوشنز يخونو جراند تكنولوجي سوليوشنز بزحات ناي تكنولوجي فلتات موزاتات تمرتات نحزلكم قريو الله او يوتيوب شانلنا بزحات فلتات قسم تخلي يخم لايك شير سبسكرايب بمقار آلاتنا يخونو حزد ما كابز حلفه بزعوا هاردوير تمهرنا نيرنا ناي هاردوير بارت 1 بزح نغرات بزعوا ماذر بورد سي بي يو رام كالتن تمساسلتي ناي هاردوير كفالات كمبيوتر انتاي خمسر انتاي خيم كم يزول لخيم زول نغرات رينا نيرنا حزد ما بارت 2 ناتقصيلنا كنمهارينا سلازي بصمنا كتكاتاتلون بدن بيئتن تبلك تردون تسفاي قبر قطانا تمرتنا هناتينا بيزي كمبيوتر سكيل chapter 2 هاردوير بارتس زلنا اوزي زحلفه كاو زرعينا يوم قصيلنا بزعوا رام read only memory ازفل فوكس غيرنا كرينا حزي مالتيو وات از read only memory روم تايم مالتيو بزحلفه رام رينا نيرنا راندوم اكسس ميموري سلازي ستوريجز استفال هاردوير ستوريج كم زلونا رينا نيرنا لما انتي روم تايم مالت مخانو خرينا روم مالت انت مالتيو read only memory which is بتشان منبا بتشاست زتسرح عينت memory يو it holds programs and data to be stored permanently even the computer switches off مالتي which is از حلفه كاو درينا يو رام volatile ويدما كتفق زخيل data currently running programs زحزلنا ناولنا ينورنا زي دما كتفق زي خيل data ويدما نوح غزي سيف زقبر permanent data زحزلنا permanent زفل just bold لزرعكم زلا مالتي which is permanent data زحزلنا مالتي ROM مالت so it stores programs called bootstrap loader that helps to start the computer مالتي هذا زي تعزلنا زلو bootstrap loader كوين يبهلوني حد زي مالت كمبيوترنا ستارت كتقبر كلا كل زي مجمرة جمر ابلكيشن سايت هالو مزو bootstrap loader يبهل لود كتقبر ودما تو اوبريتنج سيستمنا تم مساسل تخلقت نغراتن كجمر زحجز bootstrap لودر تاهيلي صوا مالتي ስለዚህ ቀጥታ ኦፕሬቲንግ ሲስተም ራን ንምጋር አምታ ይጸንሕ ዘላ ማለት በኻሊ በኋላ አብሮም ይጸንሕ ሎ ማለት እዩ እዚ ኢትዮዋና ናይ ሮም ጥቅሚ ማለት እዩ ቀጽልና ሕዚ ሮም እና ራም ታ ይፈላላየም ዝል ክሪና ጀስት ሮም ምስራም አፈላላየም ድሕሪና ኮይና ሮም ማለት እንዳ ማለት ኢት ስቶርስ ዳታ ፐርማነንትሊ እዩ ናይ ሮም ማለት እዩ which is read only memory what about ራም ድሕሪና ግን ኢት ስቶርስ non permanent data ማለት volatile currently running for just execute ዝግበር ዘሎ applications ብቻ ራን ዝገብር እንድሕር ኮይኑ ራም ይኾናል ማለት እዩ ስለዚ ፈላላይ ምንታይ እዩ እቲ permanent ዝሕዝ ክኾን ከሎ ራም ድማ non permanent ወይ ድማ ለግዚው ንግዚኡ ራን ዝገብሩ applicationat ብቻ ስቶር ዝገብረልና ማለት እዩ ፕላስ ሮም non volatile data እዩ ዝሕዝ which is volatile ዝኾነ ዳታ ካዘልና ከሎ ራም ድማ volatile data ዝሕዘልና እዩ ማለት እዩ just ROM they need special techniques to write so that they are read only memory مالتي هذه ROM stands read only memory كنل كلنا ROM مالت انت مالتينا read only memory كنل كلنا تاي مالتنا ايو بيتشان منبا بيتشا سسرح memory مالت يكونن وير اس تاي مالتي ግን ሚንጉ كتن ويدما read ንምግባር ግን high level technique يحتتዩ so they need special techniques to write so they are read only memory مالتي كاو رايت ንምግባር ሲ ስፔሻል ቴክኒክስ ይሓትት እዩ ሪድ ንምግባር ሲምፕሊ ንኸልና ራይት ንምግባር ግን ኢት ኒድ ስፔሻል ቴክኒክስ ማለት እዩ ስለዚ ሪድ ኦንሊ ሚሞሪ እዩ ተባሂሉ ጽዋዕ መብዛሕትኡ ግዜ ወራስ ራይት ንምግባር ዲፊካልቲ እዩ ማለት እዩ እምበር ራይት ንምግባር ዝከኣል ኣይከኣልን ማለት ግን ኣይኮነም በዚ ኮንሲደር ትገብርለ ደልየ ፕላስ ራም እንታይ ማለት እዩ ራም እንታይ ምዚ ኮምፔር ክንገብር ከለና ኢት ኢዝ ሪድ ኤንድ ራይት ሚሞሪ ማለት እዩ ሪድ ንምግባር ንኸለሉ ራይት ንምግባር ንኸለሉ አይነት ሚሞሪ ራም ድማ ማለት ስለዚህ ሰለስቲኦም እዚኦም መፈላላይ ክኾን ከሎ ሮም ፐርማነንት ዳታ ይሕዝ ቮላታይል ናን ቮላታይል ዝኾነ ዳታ ይሕዝ ፕላስ ሪድ ኦንሊ ሚሞሪ ኾን ከሎ ራም ማለት ድማ ናን ፐርማነንት ዳታ ይሕዝ ፕላስ ቮላታይል ዘይኮነ ዳታ ይሕዝ ቮላታይል ዝኾነ ዳታ ይሕዝ ፕላስ ሪድ ኤንድ ራይት ሚሞሪ እዩ ማለት እዩ ስለዚህ እዚ እዩ ፈላላዮም ኣብ መንጎ ራምና ሮም ዘሎ ማለት እዩ ቀፂልና ኣብዚ ሓለፈ ካብ ዝርአናዮም ሃርድዌር ፓርትስ ናይ ሓደ ኮምፒውተር ዝተፈላለዩ ሃርድዌር ፓርትስ ርኢና ኢና ካብ ኪቦርድ ማውዝ ስፒከር ፕሪንተር ዝተፈላለዩ ካልኦት ፓርትስ ማዘር ቦርድ ሲፒዩ ራም ዝብሉ ነገራት ካብ ዝርአናዮም ሕዚ ቀፂልና እንታይ ክንርኢና እዚኦም መኒዮም ኣውትፑት መኒዮም ኢንፑት ዲቫይስስ መጀመርያ ኸ ኣውትፑት እንታይ ማለት እዩ ኢንፑት ከታይ ማለት እዩ እስኪ ንሪኦ ዋት ኢዝ ኢንፑት ዲቫይስስ ሓደ ኮምፒውተር ሲ ኢንፑት ዲቫይስ ክንብሎ እንታይ ተኾይኑ እዩ ኣብዚ እንታይ እዩ ዘለና ዘሎ an input device in a computer hardware is a peripheral or a device that allows users to input data or command into a computer system. ታይዘለና ዘለው እዚ
It is a peripheral device that allows users to input data or commands into a computer system ማለት ሕዚ እንታይ ዘለና ዘሎ ዳታ ወይ ከዓ ኮማንድ ዳታ ወይ ከዓ ዝኾኑ ኢንስትራክሽንስ ትእዛዛት ናይ ሓንቲ ኮምፒውተር ንምሃብ ወይ ድማ ንምእታው እንጥቀመሉ እንታይ ተባሂሉ ይፅዋዕ ኢንፑት ዲቫይስ ተባሂሉ ይፅዋዕ ማለት እዩ it enables users to interact with the computer and provide information or instructions for processing ማለት እዩ እዚ በደንብ ይዝገልጽ ዘሎ it enables users to interact with the computer and provide information or instruction for processing ማለት እዩ እዚ ፕሮሰስ ንምጋር ወይ ድማ ፕሮሰስ ንኽትገብር ዘድልይዋ ኢንስትራክሽናትና ዘድልይዋ ኢንፎርሜሽናት ብመን ንህባለና ማለት እዩ ኢንፑት ንህባለና ማለት እዩ ብኻልእ ኣባህላ ዝተፈላለዩ ስራሕትታት ንምስራሕ መጀመሪያ ዳታ ክንህብ ክንክእል ኔና ስለዚ ትንህቦ ዳታ ትንህቦ ኢንፑት ብምሉእ ኢንፑት ዲቫይስስ ንሱ ንምስራሕ ዝጠቕሙና ሃርድዌር ዲቫይስስ እንታይ ተባሂሎም ይፅውዑ ማለት እዩ ኢንፑት ዲቫይስስ ማለት እዩ ሕዚ ዋና ታርጌትና ኢንፑት እንታይ ማለት እዩ ንምባል ዘይኮነስ ኢንፑት ዲቫይስስ ንምንታይ እዮም ዝጠቕሙና እዩ ሌትስ ሴይ ፎር ኤግዛምፕል ኪቦርድ እንተሪእና ሕዚ እንታይ እዩ ዝተፈላለዩ ጽሑፋት ቴክስትታት ገለታት ናይ ሓንቲ ኮምፒውተር ክንህባ ይጠቕመና ማለት እዩ ስለዚ ኣነ ኢንፑት ዲቫይስ እዩ ማለት እዩ ጀስት ፕሮሰስ ገይረ ኣውትፑት ንክተውፀልና ምእንቲ ዳታታት ንህባ ኣለና ማለት እዩ so this is an input device what about output devices output hardware devices ከለው ንህሪልና እንታይ ማለት እዮም እዚኣቶም ዞም output hardware device an output devices in a computer hardware is a peripheral or a device that displays or presents the processed data or information from a computer system to the user ማለት እዩ ኣብዚ እንታይ ዘለና ዘሎ it is a peripheral device that displays or presents processed data or information from a computer system to the user ማለት እዩ ሕዚ ኢንፑት ዲቫይስ ሂና ኢንፑት ዲቫይስስ ኢንፑታት ወይ ድማ ዳታታት ክዋዮም ዘን ዛ ኮምፒውተር እዚኣ እንታይ ትገብሮ ፕሮሰስ ክትገብሮ ነዚ ዳታ ማለት እዩ ዘን ዘ ፕሮሰስ ዳታ ዊል ቢ ዲስፕሌይ ቱ ዘ ዩዘር ማለት እዩ ሕዚ እዚ ፕሮሰስ ዝገበረቶ እንታይ ትገብሮ እያ ማለት እዩ ናብቲ ዩዘር ኣውትፑት ክተውፀሊ እያ ማለት ስለዚ ኣውትፑት ዲቫይስ ንምንታይ ዝጠቕሙና ኣለዉ እቲ ፕሮሰስ ዝተገበረ ኢንፎርሜሽን ዲስፕሌይ ንምግባር ወይ ድማ ናብ ዩዘር ንምምፃእ ዝጠቕሙና ዲቫይስስ ሃርድዌር ዲቫይስስ ናይ ሃርድዌር ኣቑሑታት ኮይኖም ግን እቲ ፕሮሰስ ዝተገበረ ዳታ ናብ ዩዘር ንኽበፅሕ ወይ ድማ ናባና ንኽበፅሕ ዝገብሩ output devices ይበሃሉ ማለት እዩ so it allows users to perceive the result of their inputs or actions on the computer ማለት እዩ እዚ ብሕፅር ብዘለ መልክዑ ስለዚ ዩዘራት ወይ ድማ ተጠቀምቲ ናይ ሓንቲ ኮምፒውተር ሪዛልቶም ኣብ ኮምፒውተሮም ንኽሪኡ ወይ ድማ ዲስፕሌይ ንኸውን ዝገብሩ ማለት እዩ ብምንታይ በቲ ዝሃብዎ ኢንፑት መሰረት ማለት እዩ እዚ እንታይ ተባሂሉ ይፅዋዕ output devices ዘም ሃርድዌር ዲቫይስስ እዮም ማለት እዩ so let us see input devices input elements ናይ ሓደ ሃርድዌር input devices ዝበሃሉ መነ እዮም እስኪ ንርኢ input devices ሲ ዳታ ናይ ሓንቲ ኮምፒውተር ንምእታው እንጥቀመሎም እዮም ተኢሎም let's say for example መነ ሊስት ተወሰኑ ንርኢ ካብዚኣቶም ሓደ መን እዩ ኪቦርድ ማለት እዩ a keyboard is a primary input device that allows the user to input alphanumeric characters numbers and special symbols into the computer ማለት እዩ just now ሕዚ ኣብ ኪቦርድ እንታይ ኣለዉ ቁፅርታት ኣለዉ ስፔሻል ካራክተርስ ኣለዉ ሲምቦልስ ኣለዉ ኤቭሪቲንግ ኣብ ትሕቲ ኪቦርድና ዘለዉ ንምንታይ እዮም ዝጠቕሙና ናብዛ ኮምፒውተር እዚኣ ኢንፑት ንምሃብ ወይ ድማ ዳታ ንምሃብ ስምና ክንፅሕፍ ከለና ጀስት ዩዚንግ ዘ ካራክተርስ ኦን ዘ ኪቦርድ ኢና ንፅሕፈላ ዘለና ስለዚ እንታይ ኢና ንገብራ ዘለና ማለት እዩ ዳታ ንኽትቅበል ዝጠቕመና እዚ እንታይ እዩ ማለት እዩ ኪቦርድ ይበሃል which is ሓደ ካብቶም ኢንፑት ሃርድዌር ዲቫይስስ ዝበሃሉ ማለት እዩ ኪቦርድ what about else ኣብዚ ቀፂልና እንታይ ኢና ንርኢ ማውዝ A mouse is a pointing device that allows users to move a cursor on the screen and select or interact with objects or icons through a clicking ማለት እዩ እዚ ማውዝ እንታይ ዝገበረና ዘሎ እዚ ፖይንት እናገበርና ካብ part of the computer after screen ናብ ዝተፈላለዩ parts ወይ ድማ ናብ ዝተፈላለዩ icons interact ንክንገብር ዝሕግዘና ማለት እዩ it is a pointing device ዝልና ካብ ዝተፈላለዩ ቦታታት ፖይንት ንምግባር ዝጠቕመና ማለት እዩ ስለዚ ከርሰር ናይ ሓንቲ ኮምፒውተርና ዛ ሙቭ ዝገብራ ዘለኹ ብምንታይ ተጠቒመ እየ ብማውዝ ተጠቒመ እየ ሙቭ ዝገብራ ዘለኹ ኣብ ዝተፈላለዩ ፓርትታት ናብ ዴስክቶፕ ትኽእል ኢኻ ናብ ዳውንሎድ ትኽእል ኢኻ ስለ ጀስት ማውዝ ተጠቒምካ ነታ ከርሰር ንምንቅስቓስ ንጥቀመሉ which is input device ይሕዝ እውን ማለት እዩ ካሊእ touch screens እኒአና a touch screen is a display panel that can detect the touches of the user's fingers or stylus allowing a direct interaction with the computer system without the need of separate pointing device ማለት እዩ እዚ let's say for example touch ዝኾና ኮምፒውተር ሰለዋ touch pad ሰለዋ ስለዚ ዘን touch pad እዚኣተን ኪቦርድ ናይ ባዕለን የብለን ሃርድዌር ኪቦርድ የብለንን ስለዚ ኢንፑት ብምንታይ እየን ዝቕበላ ብናይ touch screen ማለት እዩ let's say for example ሞባይል ዲቫይስ ተሪእናዮ ኪቦርድ የብሉን እንታይ እዩ ኦንላይን
ተች ይዘለዎ ስለዚህ በተችና ዳታ ኢንፑት ንገብር ማለት እዩ ስለዚህ ተች ስክሪን ኩለ ንምንታይ ዘገልግለና ዘሎ ማለት እዩ በኋላ as input data enter ንምጋር ስለዚህ ጠቅመና ዘሎ ማለት እዩ the other one is scanner is an input device used to convert physical documents images or photos into digital format that can be stored on or manipulated on a computer ማለት እዩ እዚ ታይ ዝገረና እዚ just na scanner meaning ክነግረኩም ደለ ዘይኮን ኮዚ scanner ታይ ዝብል ከይተረዳና input device ዲ output device ምኻን ምሳን ስለዚህ ንኸሊ ስለዚህ ተፈላለዩ ዳታታት ፎቶታት ኮን ይኽእል እዮም ዶክመንታት ኮን ይኽእል እዮም ሃርድ ኮፒ ዝነበረ ወይ ድማ መጽሐፍቲ ኮን ይኽእል እዮም ናብ ሶፍት ኮፒ ዘቀየረልና ስካነር ክሳዕ ዝኾነ ሰዓት ስለዚህ ታይ ዝገብር ዘሎ ማለት እዩ input device እዩ ማለት እዩ ዳታ ንኽትቀበል ዝገብር እዩ መጀመርያ ማለት እዩ ስለዚህ ስካነር input device ኮይኑ ዘን ስካን ተገይሩ ፕሮሰስ ንኽግበር ዝገብር እዩ መጀመርያ ሃርድ ኮፒ ሲቀበልና ማለት እዩ በኋላ ይባላል ሶ input device ሆነ ለስካነር ላ ማለት እዩ ቀጽልና ማይክሮፎን ለና a microphone is an input device used to capture audio or sounds it allows users to record voices participate in voice chats or use speech recognition softwares ከም ዝበል ስራሕታት ክሰርሕ ዝኽእል እዩ advanced audio ኢና ማለት እዩ ሶ ማይክሮፎን ለዝተፈላለዩ ድምጽታት ሪከርድ ንክንገብር ክሳዕ ተጠቅምናሉ ሰዓት ስለዚህ ንምንታይ ይጠቅመና ኣሎ ማለት እዩ ኢንፑትስ ወይ ድማ ቪዲዮታት ድምጽታት ካልኦት ነገራትን ንምቕራጽ የገልግለና ኣሎ ሶ እዚ ንምንታይ ዝኾና ዘለንታ ኮምፒውተር ማለት እዩ as input device ዝኾን ዘሎ ማለት እዩ ሶ ብዛዕባ input device እዚ እንድሕሪድና ቀጽልና output devices ንርአ this some output device ከለና እዚ ታይና ንርኢ monitor or display ዝለለና just monitor ወይ ከዓ display ክንል ከለና እንታይ ማለት እዩ screen ማለትና እዩ which is ና ኮምፒውተርና እዚ display ዝገበረልና ዘሎ screen በመልኦ ማለት እዩ monitor ወይ ከዓ display ክንል ከለና so a monitor or a display is the most common output device used to present visual information from a computer ኣብዚ መቸም ቀሊል ርድእ ዝኾነሉ it is easy to present visual information from a computer ማለት እዩ visual information ወይ ድማ display ዝገበረልና ማለት እዩ በኋላ ይባላል so it provides visual interface for the user to view texts images videos and graphical user interface ማለት እዩ ዝተፈላለዩ ፕሮሰስ ዝተገበሩ ኣብ ውሽጢ بإنبوت وهايهم process تجارم زين نويزر كرئيس دلوي داتا تات بملأم أما display جرالنا لمالتي أم monitor ويدما أب screen display جبرالنا مالتي سلازم تايز خون زلوا just ما كم تميسن process يخون process زخونه output نعنا نخرئي زرينا زلوا مالتي سلازم it is an output device مالتي just end result زرينا زلوا part مالتي سلازم زي تاي خون لمالتي output device hardware يو مالتي the other is printer. A printer is an output device that produces hard copies of digital documents or images on a paper or other printable medias. Just different types of printers من نجار أدلى يهون جاهونس list نمجار لازم تعنيمي so printer وان علامة تأيو استفعل عليه soft copy تات نا hard copy تات مغيره. سلسلة سايز جور لنا زلنا مالتي. Just end result يزوج لنا زلنا ويدما output يزوج لنا زلنا مالتي. قدم لنا 5 رأينا يو scanner هارد كوبي نا سوفت كوبي غير لنا نيرنا سلازم تم سوفت كوبي تات تاي يخون له لمثالي انبوت يخون له انبوت مسكون تاي تغيرم بروسيس تغيرم برينت غبر خلو دما اوتبوت يخون له معناتي سلازي برينتر از انا اوتبوت نتقمل لنا معناتي قصدنا سبيكرز انتو مايكروفون رينا نيرنا بمايكروفون ريكورد نغبر سلازي امتا مايكروفون تاي انبوت ديفايس سبيكرز كه دمسي voice loud كوين نخسمع يقول نحنا نخسمع يقول سلازم تايم زلوا مالتي just now user يوم data دمس السد زلوا so زي عملتها يوم مالتي output device يوم مالتي so speakers are audio or output device that produces sounds or audios output from a computer مالتي they allows users to listen to music audio recording system sounds and multimedia content سلازم نزيم مثل نجارات record ناقورو دمسات ندقة خاص زجورو parts يوم زي مالتي just قصدنا headphones or headsets زوللونا just earphones or headsets are personal audio output devices that allows user to listen to audios privately مالتي ስለዚህ ተፈላለዩ ድምጽታት ኦዲዮታትን privately listen መጋር ተጠቅመና ድማ headphones ወይ ድማ headsets ዝበሃለለውና ማለት እዩ so they are commonly used for multimedia applications communications or immersive gaming experiences ማለት እዩ so ዝተፈላለዩ ስራሕትታት ويدما أوديوتات ناويزر نخمس بمتان سمع مالتي بهيدفونس نسمعهم سلازي
just زيهم تايم زلوا مالتي output سيم زسمعنا زلوا أوشتي بستفعل record زجور every audio سخاني خليهم process تجرم زين now user كويس حسوا زجور زلوا زين sound now user شعزوز حد ما تايم مالتي output devices يخون الله مالتي زعزروانيس projectors just a projector is an output device that projects images or videos onto large screen or surface مالتي لذي موزحت إجزاء presentation نا movie screening نا large scale display ندور اللي ساعات تعز جورلنا زي مالتي project جورلنا له لذي just process الداتا output جورلنا له إذا ما display جورلنا له مالتي لذي زي عمله كافتم output devices يوم مالتي so زيتلنا بزع output نا بزع input نشتهين تندحرزنا خلنا what is your difference بين نجارس كنا رأي among input devices نا output devices انت فعل على له زي النجارات نرأيمه just input devices allows user to input data, commands or instructions into the computer system. رأيهم input devices allows users to input data, commands, instructions into the computer system ማለት ስለዚህ ተፈላልዩ ዳታታት ኮማንድ ሰው ካተዛዘት ኮን ይኸልዮም ኢንስትራክሽንስ ኮን ይኸልዮም መምርሕታት ኮን ይኸልዮም ስለዚህ ናፍታ ሓንቲ ኮምፒውተር ንህባ ማለት እዩ ምክንያቱ ብዛሃና ያ መምርሕታት ያ ታ ኮምፒውተር ፕሮሰስ ክትገብር ትኸል ወይ ድማ ክትሰርሕ ትኸል just تخكلني زي كونه command ولا ما ممرح عند هرزه هنا ياون تخكلني زي كونه سرح زي خسر حلنا تخيليا that's why when your computer systems are just انتن عين systems fax systems بحاله مالتي زي تخكل information دحرو كان كوينا accurate information كوصل كذا يخلو مخانم زفلت ስለዚህ ሆነ ማለት ስለዚህ ኮማንድታት ኢንፎርሜሽናት ዳታታት በሙሉ ናብ ኮምፒውተር ዘእቱ ኢንፑት ዲቫይስስ ይባሃሉ ማለት ዘም ሃርድዌር ዲቫይስ እና ነው ጋለና ስቲል ዘን output device ከታይ ጎሩ output devices presents processed data or information or results generated by the computer to the user ማለት ያዚ ዘም the input ዘአተው ኢንፎርሜሽናት ዳታታት እና ሪዛልታት ዘን ፕሮሰስ ገሮም ናብ user display ክኸውን ይገሩ ዘም output devices ማለት እዩ ቀጽልና input devices sends data from the user to the computer ማለት ያዚ input device تاعي وانا علامهم كاويزر ወይ ድማ ና user ዳታታት ናብ ኮምፒውተር ንኽሓልፍ ይገሩ which is እንትን ዓባይን ዓላማ እምዚ አለ ማለት እዩ ዳታ ካውይዘር user ዝደልዮ ዳታ ናብ ኮምፒውተር ክትርድኦ ምግባር ማለት ዝተፈላለዩ user እዚ ክንሰርሕልና ዘም ዳታታት አለው ስለዚህ ነታ ኮምፒውተር ንነግረሉ በኢንፑት ዲቫይስ አቢልና ማለት እዩ what about output ተሪናዮ output devices receives data from the computer and presents to the user رديكم حزوزي تفعللاي مرأي كالي أو input devices كاويزر نا كمبيوتر أو output devices جن it receives data from computer to the user معناتي سلازي output device تاعم تقولوا كاو كمبيوتر تقبلهم process تجورا data نا user display نخوني جورو معناتي سلازي تفعللايم وتي كاويزر نا كمبيوتر تدمج كمبيوتر نا user معناتي The other one is input devices facilitates user interaction with the computer system by providing means of inputting commands or data ማለት እዩ ኣብዚ ታይ ዝገብር an input device facilitates user interaction with the computer system by providing means of inputting commands or data ማለት እዩ user ምስ ኮምፒውተር interactive ንኸውን communicate ንኽገብር ንኽራዳዳ user data ንኽባ ኮምፒውተር ድማ ንኽትቀበሎ ዝገብሩ ነገራት input devices እዮም whereas output device ተሪእና ግን provides feedbacks to the user by presenting the result of operations such as texts, images or sounds ማለት እዩ ስለዚህ ዝተፋላለዩ ፕሮሰስ ዝተገበሩ ዳታታት ናብ user present ንኽትገብር ድማ output devices ይውፅልሎ ማለት እዩ the other one is just ኣብዚ ሕልፍና ሬናንኩም ዝመጻና ከም keyboards, microphones, scanners and others input device ኾነ ከለው just ከም monitor, printer, speaker ድማ output devices እዮም ማለት እዩ ስለዚህ ብዛዕባ input device እና ብዛዕባ output device detail ዝኾነ knowledge ክልወኩም ኣለዎ especially ኣብ hardware ሲና ፎከስ ጌርና ዘለና hardware parts of the ታይ ከም ዝሰርሑ ማለት እዩ input devices ንብሎም እንታይ እዮም just list ምግባር እውን ኣየድልየኩምን ዳታ ክነእቱ እንድሕርደልና እንጥቀሞ device በሙሉ hardware devices input device ይበሃል ዳታ ዲስፕሌይ ክገብረልና ወይ ድማ ናና ፕሬዘንት ክገብረልና እንጥቀሞ device ድማ output device ይበሃል ማለት ስለዚህ ኣብዚ ዋና ትኩረት ትገብርሉ ዝግባእ ኢለ ዝሓስብ ቀጽልና አንተ ኮምፒውተር ክንገዝእ እንድሕሪልና just እንታይ requirements የድልና በአይን ሃርድዌር ብቻ ሲ እንታይ requirements የድልና አንተ ኮምፒውተር ክንገዝእ ተልና ዘምሰኡ ነገራት ክረኢና ማለት እዩ when purchasing a computer whether it is desktop or laptop ማለት እዩ there are several essential hardware components you should consider to ensure the system meets your needs ማለት እዩ
ስለዚህ እታ ኮምፒውተር ናትና ድሌታ ማልያ ዳይ ማለት እንዝሉ ስፔሲፊኬሽን ሰም ስፔሲፊኬሽን ስክሪና ካብአቶም ሓደ CPU ሃርድዌር ስክሪና ካለና ሴንትራል ፕሮሰሲንግ ዩኒት ወይ ድማ CPU ብሬን ኦፍ ኮምፒውተር ይድናዮ ስለዚህ CPU ብሬን ኦፍ ኮምፒውተር እንድሕር ኮይኑ ወይ ድማ ናይ ሓንቲ ኮምፒውተር ሓንጎላ እንድሕር ኮይኑ ስለዚ ሓንጎላ ናይ ግድን መጀመርያ ክንወስኖ ዝግባአና እንታይ ምዃኑ እዩ ማለት እዩ ሶ ብምንታይ ኢና ንወስኖ እንታይ ዓይነት CPU ክህልወና ይግባእ just let's say for example ብኮርስ ንርአይ ማለት እዩ ኢንተል ኮርስ ተሪእና መብዛሕትኡ ግዜ ዝጥቀምዎ ኢንተል ኮር i3 ኣለና which is entry level of CPU suitable for basic tasks like web browsing office applications and light multitasking just ዝና መጀመርያ ኮር i3 ማለት እዩ which is the entry level ዘሎ አማት እዚ ንምንታይ ዓላማ እዩ ዘሎ እዚ መብዛሕትኡ ግዜ ንዌብ ብራውዚንግ እና ንኦፊስ አፕሊኬሽንስ just ቅልል ንዝበሉ አፕሊኬሽናት ጥራሕ አንሰርሐተ ኮይና ይርከመን ትግበር ኮር i3 ዝበሃል ማለት እዩ just ማልቲታስኪንግ ይብርግጽ ግን ስዊታብል ዝኾነ ና ጌሚንግ ፐርፎርማንስ ክህልዎ ግን ኣይኽእል ማለት እዩ which is old level ወይ ድማ ና መጀመርያ ዓይነት ኮር እዩ ማለት እዩ ኢንተል ኮር i3 ስለዚ ዛት ማች ተመራጽ ዝኾነ ኮር ወይ ኮነም BCP ኢንተል ኮር i3 ተሪእና ማለት እዩ what about ኢንተል ኮር i5 ኢንተል ኮር i5 ተሪእና ድማ it is a mid-range CPU offering a balance between performance and affordability ማለት እዩ ኣብዚ ታይ ዝገብር በፐርፎርማንስ እና በአፎርዳቢሊቲው ንሽተይ ባላንስ ገይር ዝመጸ ኮር i5 ማለት እዩ they are suitable for gaming content creation and multitasking ማለት እዩ which is ኮር i3 ተመሓይሽ ዝመጸ ኮር i5 ማለት እዩ በአፎርዳቢሊቲ ኾን ይኸሊ በፐርፎርማንስ ኾን ይኸሊ ፕላስ ንጌሚንግ ላፕቶፕስ ነው ተማሊ ዝመጸ ናይ ጌም መጫወታ ዝውን ላፕቶፓት ዝሐሸ ፐርፎርማንስ ይዘን ዝመጣ ማለት እዩ ኮንተንት ክሪኤት ንምግባር multitasking won ካብ ኮር i3 ተመሓይሽ ዝመጻ ማለት እዩ ኮር i5 ቀጽሉ ኮር i7 ወይ ድማ ኢንተል ኮር i7 ዝበሃልና እዚ which is high performance CPUs ማለት እዩ እዚኣቶም ኮር i7 high performance CPUs with more cores and threads ማለት እዩ ካብ ኮር i5 ሸውዓተ ኮርስ ሒዙ more threads ለሒዙ ዝመጻ ማለት እዩ it is ideal for demanding tasks such as video editing 3D rendering and heavy multitasks ማለት እዩ ብጣዕሚ ተመሓይሽ ዝመጸ ፕላስ ብዙሓት ነገራት ክስራሕና ዝኽእል ፐርፎርማንስ ለዝሐሸ CPU ኢንተል ኮር i7 ማለት እዩ ቀጽልና ኢንተል ኮር i9 just መብዛሕትኡ ግዜ ዓድና ገና ኣይተጠቕምናልና ኣተወነ ግን ኢንተል ኮር i9 ለኒና which is top of the line CPUs with highest core counts and clock speeds ማለት እዩ ብጣዕሚ the top ተባሂሉ ዝኒሀ latest ዝኾነ ማለት እዩ just ብስፒድ ደረጃና ብነምበር ኦፍ CPUs ብኮርስ ንሆርእ ከለና ማለት እዩ so they excel in tasks that require significant processing power ማለት እዩ ብጣዕሚ significant ዝኾነ processing power ዘለዎም such as professional content creation ኾን ይኽእል ብጌሚንግ ኾን ይኽእል workstation level ኾን ይኽእል በany application ሰምፋት ኾን ይኽእል ስለዚ ብጣዕሚ latest ዝኾነ ግን ጋና ዘይተጠቕምናሉ ዘለና ስለዚ anyways ላፕቶፕስ ክንገዝእ ከለና ና መጀመርያ ኮንሲደር ክንገብሮ ዝግበአና CPU እንትኸውን ተሎ CPU ግን ኮር i3 ኮር i5 ኮር i7 እና ኮር i9 ከም ዘለዉ mostly አንሕና እንጥቀመሉ ዝነበርና ኮር i3 እዩ መብዛሕትኡ ግዜ ላፕቶፕስ ትረኽበን ግን ሕዚ አይዲያሊ ምናልባሽ ሪከመንድ ዝግበር ኮር i7 ክኾን ከም ዝኽእል ቶፕ ዘለ ግን ኮር i9 ከም ዝኾነ ማለት እዩ ክሕበር ዝደሊ ቀጽልና AMD Ryzen ወይ ድማ just BAMD ደረጃ ተሪእና ይኻኒ AMD 3 ዝበሃልኒና which is the entry level of CPU that offers good performance and for good budget conscious users ማለት እዩ መብዛሕትኡ ግዜ ንጀነራል ኮምፒውቲንግ ዘገልግለና ቅልል ዝበለ AMD 3 ዝበሃልኒና ቀጽሉ AMD Ryzen 5 ኒና mid range CPUs that provide strong balance of performance and values they are suitable እዚምለ ኒ ጌሚንግ እና ንኮንተንት ክሪኤሽን እና ንማልቲታስኪንግ ለኸገልግሉና ዝኽእል AMD Ryzen 5 ዝበሃልኒና plus AMD Ryzen 7 ለኒና ማለት እዩ which is high performance CPUs with more cores and threads ማለት እዩ offering excellent multi-threaded performance they are ideal for demanding workload like video editing 3D modeling and streaming ማለት እዩ እዚምለ AMD Ryzen 7 ላይ high performance ዝኾኑ CPU ደረጃ ክንዕቀን ከለና ማለት እዩ so AMD Ryzen 9 ድማ flashing CPUs with high cores counting exceptional multi-threaded performance ማለት በጣም exceptional ካብዚያቶም ድማ Ryzen 3 Ryzen 5 እና 7 9 ክረአ ከለና which is 9 the latest ማለት እዩ ከምዚ ኮር i3 ኮር i5 ኮር i7 እና ኮር i9 እና ለሞጽም ዝነው ማለት ስለዚህ just CPU ና በዚ ኮንሲደር ክንገብሮ ክንቀል ከም ዘለና ኣብዚ ክንውስን ከለና ና ኮምፒውተርና ሃንጎላ ንውስን ከም ዘለና ተረዲና
just which one is the best ዝብል ንዓና ይኸውን ማለት እዩ። እቲ ካብ i3 ክሳብ i9 ግን ምስ ባጀትና ምስ ኮምፓቲቢሊቲኡ ምስ እንጥቀሞ ሶፍትዌራት ምስ ብምሉእ ዝተተሓዘ እዩ። ብርግጽ ግን ካብቲ ሚኒማም ኮር i3 ዝበሃል እስካብቲ ማክሲማም ኮር i9 ዝበሃል ግን ኣፈላላይ እንታይ ምዃኑ ምርዳእን ምግንዛብን የድሊ ማለት እዩ። which is the latest intel core i9 ዘሎ CPU ማለት እዩ። ቀፂልና ሃርድዌር ሪኳየርመንት ሕዚ ካልኣይ እንታይ ንኽርኢ ብራም መልክዕ እንድሕር ኣብዚ ሓለፈ ከም ዝረአናዮ ራም ማለት ራንደም ኣክሰስ ሚሞሪና ፐርፎርም ዝገብሩ ዘለዉ ወይ ከዓ ካረንትሊ ራኒንግ ኣፕሊኬሽንስ ኣብ ኮምፒውተርና ራን ዝገብሩ ኣፕሊኬሽናት እዩ ዝሕዘልና ኢልና እንድሕር ሓሲብና ኮይና ብዙሓት ኣፕሊኬሽንስ ራን ክንገብር ንኽእል ኢና ክንከፍት ንኽእል ኢና ወርድ ከፊትና ሙዚቃ ክንሰምዕ ንኽእል ኢና ዩቲብ ንኸፍት ንኽእል ኢና ካልኦት ነገራት ንኸፍት ንኽእል ኢና ኣት ዛት ታይም ላፕቶፕ ናታይ ክትኮን ክትክእል ኣለዋ ቢዚ ዲያ ክትኮን ዘለዋ ስዊስ ክልተ ሰለስተ ኣፕሊኬሽን ከፊትና ይኣኽለና ዲ ዝብል ነገራት ንምውሳን ዝጠቕመና ማለት እዩ። ስለዚ ብራም ዓይን እንተሪእናዮ እንታይ ኢና ንገብር ዘለና ማለት እዩ ጀስት ንናይ ካረንትሊ ራኒንግ ኣፕሊኬሽንስ ራን ከግብረና ዝኽእል ወይ ድማ ክሕዘልና ዝኽእል ብዙሕ ስጠር ገብረልና ዝኽእል ፈጣን ዝኾነ ራም ከድልየና እዩ ማለት እዩ። ስለዚ ብመጀመርያ ራም ኩሉ ግዜ ካብ ክንደይ ክኾን ይኽእል እዩ ካብ 4GB 8GB 16GB እናበለ ንዓበይ ይኸይድ ዝኽእል እዩ። ስለዚ መብዛሕትኡ ግዜ ላፕቶፓት ዝጥቀምኦ 4GB ራም እዩ ወይረኣስ ፐርሶናል ሪኮመንድ ዝገብሮ ግን ኣባብ 8GB ሚኒማም 8GB 16GB ራም ተገይርናዮ ጀስት ኮምፒውተርና ቢዚ ምዃን ብደንብ ክቐንሳ ከም ዝኽእል ብስሩ ቢዚ ምዃኖም ከም ዘይትኽእል ክገልጽ ደሊ ማለት እዩ። ምክንያቱ ኩሎም ታብስ ዝኸፈት ናተትንከፍት እዛ ኮምፒውተርና ስቶር ክትገብረሉ ትኽእል ዓቕሚ ኣለዋ ማለት እዩ። ስለዚ ጀስት ብታይፕስ ኢና ኣብዚ ክንሪአኩም ጀስት ኣብ ራም ክንሪኢ ከለና ናይ መጀመርያ ዝነበረ ራም DDR ራም ወይ ድማ ዳብል ዳታ ሬት ራም ዝበሃል እዩ ነይሩ which is DDR ram is an older RAM ማለት እዩ። it is an even older slower speed compared to DDR2 and later iterations ኩሉ ግዜ ራም ብኸመይ ተፈጢሩ ዳብል ዳታ ሬት ተባሂሉ ኢና መጀመርያ DDR ተፈጢሩ ማለት እዩ። ስለዚ መጀመርያ ዝነበረ ስለዝኾነ እዚ DDR እዚ ጀስት ኦልድ ራም ማለት እዩ። ብታይፕ ክሪኢ ከለና ኢና ነዋጋዕ ዘለና ዘን DDR2 ተባሂሉ ኢንሃንስ ተገይሩ ብንእሽተይ ምምሕያሻት ተገይሩሉ መፅኡ ማለት እዩ። whereas it is not commonly used anymore ማለት እዩ። still DDR2 commonly ኣይንጥቀመሉን ዘለና ምክንያቱ it is slower speed and less capacity compared to DDR3 ማለት እዩ። DDR2 ስፒድ ንእሽተይ ስለ ዝቐነሰ ፕላስ ብካፓሲቲ ደረጃ ለትሕት ስለ ዝነበረ ናብ ምንታይ ተሸጋጊሩ ማለት እዩ ብDDR3 ተመሓይሹ መፅኡ which is double data rate 3 ማለት እዩ። now it was the previous generation before DDR4 ማለት እዩ DDR3 then it has slower speeds and lower bandwidth compared to DDR4 ዚለ ማለት እዩ። so እዚ ኦልድ ሲስተማት ዝጥቀመሉ DDR3 ራም ማለት እዩ። ብታይፕ ደረጃ ኢና ነዋጋዕ ዘለና ዘን ካብ DDR3 እንደገና ናብ DDR4 ኮይኑ መፅኡ which is double data rate 4 ኮይኑ መፅኡ ማለት እዩ። እዚ double data rate 4 ግና which is the most widely used RAM type in modern computers ማለት እዩ። ኣብ ሞደርን ኮምፒውተርስ መብዛሕትኡ ግዜ እንጥቀመ ዘለና ራም እንታይ ይበሃል DDR4 ተባሂሉ ይፅዋዕ which is double data rate 4 ማለት እዩ። so it provides good performance in its compatibility with wide range of motherboards and processors ማለት እዩ። this motherboardና ምስ ፕሮሰሰራትና ወይ ድማ ምስ CPU ና ጉድ ዝኾነ ፐርፎርማንስ እና ኮምፓቲቢሊቲ ንኽህሉ ዝገብር DDR4 እዩ ዝሐሸ ተባሂሉ መፅኡ ማለት እዩ። ላቴስት እውን እና DDR5 ወይ ድማ double data rate 5 ዝበሃል which is the latest generation of RAM technology. It offers high speeds, increased bandwidth and improved power efficiency, but it is widely used in latest technologies እዩ ማለት እዩ። መብዛሕትኡ ግዜ DDR5 ኣዳፕት ዘይተገበረ ቴክኖሎጂስ እዩ። ብብራንድ ደረጃ ተሪእናዮም ጀስት ብራንድ መብዛሕትኡ ግዜ ማተር ዝገብር ኣይኮነን ግን ኮሳየር ዝበሃል ብራንድ እኒአና which is ፖፑላር ብራንድ እዩ። ሃይ ፐርፎርማንስ እውን እዩ ዝብሎ ክሩሻል ዝበሃል ብራንድ እኒአና ጂስኪልስ ዝበሃል እኒአና ሃይ ፐርፎርማንስ ራም ዘለዎ ምስ ኪንግስቶን ዝበሃል እና ሃይፐርኤክስ ሳምሰንግ ናይ በዓልቲ ዝኾነ ራም ናይ ምቕራብ ድርጅት ማለት እዩ። ቲም ግሩፕስ እና ጀስት ፓትሪዮትስ ኣዳታ ዝበሃሉ እዚኦም ጀስት ብራንድስ ኦፍ ራምስ ማለት እዮም። ጀስት ራም ከመይ ይቐርበሎም ወይ ድማ ራም ዘቕርቡ ድርጅታት ማለት እዩ። ብራንድ ሳምዚ ጀስት ማክ ሳምሰንግ ዴል ምናምን ንብላው ኮምፒውተራትና ስለዚ እዞም ራምስ ኦፈር ዝገብሩ ድርጅታት ድማ እዚኦም ኣለውና ማለት ስለዚ ብብራንድ ደረጃ እዚ ብዙሕ ኮንሲደር ክንገብሮ ዝግበአና ፐርፎርማንስ ደረጃ ኣይኮነን ግን ኣብዚ ለፈላለየ ኣሎ እዩ።
ለምሳሌ ኮሳየር ተሪና ሃይ ፐርፎርማንስ እዮም ንጌሚንግ ንኦቨርክሎኪንግ እና ንኮምፒቲንግ ቤዝ ኮይኖም የዘጋጅዎት አርክቴክቸር ማለት እዩ ክሩሻል ክንርኢ ከለና ምስ ዋጋ ተሓሒዞም እዮም ዚኦም ከዓ ዘቕርብዎ አፎርዳብል ዝኾነ ራም ንምቕራብ እዮም ዝምክሩ ብጂስኪል ስተሪናዮም እንደገና መብዛሕትኡ ግዜ ኣብ ማርኬት ጌሚንግ ዝኾኑ ጌሚንግ እና ንማርኬት ደረጃ ጌሚንግ ዝኾኑ ራምስ ንምቕራብ እዮም ዝብሉ ማለት ንጌሚንግ ላፕቶፕ ወይ ድማ ኮምፒውተርስ ንምቕራብ ዝምክሩ እዮም ኪንግስቶን ስተሪናዮም ዚኦም ድማኒ which is wide range ዘለዎም መብዛሕትኡ ግዜ ብኩሉ ሌቨል ከቕርቡ ዝኽእሉ from low level ራምስ ወይ ድማ ብውሕድ ዋጋ ክሳብ ሃይ ፐርፎርማንስ ዘለዎም ናይ መጨረሻ ፐርፎርማንስ ዘለዎም ከቕርቡ ዝኽእሉ ኪንግስቶን ራምስ ዝበሃል ማለት እዩ ካልኣይ ሃይፐር ኤክስ ዝበሃሉ እዚኦም ዋይድ ሬንጅ ዘቕርቡ እዮም መብዛሕትኡ እዚኦም ንጌም ዘገልግሉ እዮም ሳምሰንግ ጀስት ሃይ ኳሊቲ ራም ዘቕርቡ ድርጅታት እዮም ስለዚ ከምዚኦም ዝበሉ ድርጅታት ካብቶም ሃርድዌር ዘቕርቡ ዝኽእሉ ናይ ራም ብራንድስ ማለት እዩ ቀፂልና ሳልሳይ እንታይ ኢና ክንርኢ ሃርድዌር ሪኳየርመንትስ ጀስት ስቶሬጅ ማለት እዩ መብዛሕትኡ ግዜ ብተለምዶ እንታይ ኢና ንብል ሓደ ቴራ 500 ጂቢ ገለ ኢና ንብል ስለዚ ስቶሬጅ ናብ ብኸመይ ኢና ንዕቅና ናይ ሓንቲ ኮምፒውተር ሓደ ቴራ 500 ጂቢ ስቶሬጅ ዘለዋ ሓንቲ ኮምፒውተር ካብ ሓደ ቴራ ስቶሬጅ ዘለዋ ሓንቲ ኮምፒውተር ክትበልፅ ትኽእል እያ ብኸመይ ተልና ግን ኣብዚ ክንብልሶ ኢና ማለት እዩ ስለዚ ስቶሬጅ ናይ ሓደ ዲቫይስ ማንዳተሪ ከም ዝኾነ ንፍጥነታ ማተር ኣሪ ዝገብር ዋላ ተዘይኮነ ግን ምስትናሃትና ኢንተረስትና ምስትናሃትና ድሌት ምስትናሃትና ዳታ ናይ መሓዝ ዓቕምና ክወስነልና ዝኽእል ግን ስቶሬጅ እዩ ስቲል ማለት እዩ ስለዚ ጀስት 500 ጂቢ እንድሕር ገይርና ኮይና ሓንቲ ኮምፒውተር ናይ 500 ጂቢ ብቻ ዳታ ኢና ክንሕዝ ንኽእል እምበር ካብኡ ንላዕሊ ክንሕዝ ኣይንኽእልን ስለዚ ንምንታይ ናትና ዳታ ሊሚት ይኹን ብዝብል ብናትና ኢንተረስት እናሰፍሐ ምስ ምኻዱ ድማ ብዛዕባ ስቶሬጅ ክሰፍሕን ክውሕድን ብዛዕባ ንሱ ነገራትን ክስካብ ሓደ ቴራ ልዕሊኡን ንኽሕዛት ንግደድ ማለት እዩ ስለዚ ኣብ ስቶሬጅ ክልተ ዓይነት ስቶሬጅ ሲና ዲስከስ ክንገብር ሓደ ኤችዲዲ እና ኤስዲዲ ዝበሃሉ ስቶሬጅ ዲቫይስስ ኣለውና ሃርድዌርስ ማለት እዩ ሃርድ ዲስክ ድራይቭ እና ሶሊድ ስቴት ድራይቭስ ዝበሃሉ ማለት እዩ ኣፈላላይ ምስሊ ብቲኦር ደረጃ ክነግረኩም ከለኹ ሃርድ ዲስክ ድራይቭስ ማለት ቅድሚ ሕዚ ንጥቀሞ መብዛሕትና ኣብ ኮምፒውተራትና ዘሎ ድራይቭ ማለት እዩ መብዛሕትኡ ግዜ ኣብ ኮምፒውተራትና ንጥቀሞ ድራይቭ እንታይ እዩ ሃርድ ዲስክ ድራይቭ ወይ ድማ ኤችዲዲ ድራይቭ ማለት እዩ ሶሊድ ስቴት ድራይቭ ማለት ግን ላቴስት ሕዚ ብጣዕሚ ፈጣንና ላቴስት ኮይኑ ዝመፀ ውሕድ ግዜ እዩ ውሕድ ሰብ እዩ መብዛሕትኡ ግዜ ኤስኤስዲ ሃርድ ዲስክ ዝጥቀምና ጀስት ፈጣን ናይ ሓደ ኮምፒውተር ድራይቭ ማለት ስለዚ እዚኦም ክልቲኦም ዓይነት ሃርድዌር ዘለዎ ሓንቲ ኮምፒውተር ማለት እዩ ስለዚ ክንገዝእ ከለና እንታይ ክንእዝዝ ንኽእል ኢና ስቶሬጃ ጀስት ኤስኤስዲ ዝኾነ ሃርድ ዲስክ ድራይቭ ክንእዝዝ ንኽእል ኢና ማለት እዩ ብኻሊእ ኣባህላ ኤችዲዲ ጀስት ናቀረየ ዝኸዘላ ዓይነት ድራይቭ እዩ ማለት እዩ ስለዚ እዚ ላ ሓደ ካብቶም ማተር ዝገብረና እዮም ኤችዲዲ ድራይቭ እንተሪእና እንታይ ዝገብር ኢት ኦፈርስ ሃይ ስቶሬጅ ካፓሲቲ ኣፈላላይ እንተሪእና ማለት እዩ ሃይ ስቶሬጅ ካፓሲቲ ኣለዎ ኮምፔሪንግ ቱ ኤስኤስዲ ማለት እዩ ምስ ኤስኤስዲ ኮምፔሪንግ ገበሩ ከለና ኤችዲዲ ሃይ ስቶሬጅ ካፓሲቲ ኣለዎ ማለት ሓደ ቴራ ቢዮንድ ቴራስ እውን ክኻድ ዝኽእል ማለት እዩ ዘን ኤስኤስዲ ተሪእናዮ ግን ብኡ ደረጃ ሎው ስቶሬጅ ካፓሲቲ እዩ ዘለዎ እዚ ክንብል ከለና ሓደ ቴራ ይመፅን ኤስኤስዲ ማለትና ኣይኮነ ግን ሕዚ ላቴስት ስለ ዝኾነ ፕላስ ኣብቲ ላቴስት ምዃኑ ድማ ብንእሽተይ ስቶሬጅ ስለ ዝጀመረ መብዛሕትኡ ግዜ ኤስኤስዲ ብምንታይ እዩ ዝመፅእ ብ500 ጂቢ እዩ ሕዚ ዝተለመደ ከም ትግራይ ደረጃ ወይ ድማ ከም እንትን ተሪእና እያ ማለት እዩ ወራስ ሓደ ቴራ እውን ግን ይመፅእ እዩ ብፐርፎርማንስ ደረጃ እንድሕር ርኢናዮ ግን ሓደ ቴራ ናይ ኤችዲዲን 500 ናይ ኤስኤስዲን ብጣዕሚ ኤስኤስዲ ከም ዝመረፅ እየ ዝፈልጥ ኣና ማለት እዩ ንምንታይ ስዊት እዩ ብጣዕሚ ፋስት እዩ ማለት እዩ ሶ ኤችዲዲ እንተሪእናዮ እንደገና ኦፈርስ ኣፎርደብል ኮስት ዘለዎ ብዋጋ ደረጃ ኤችዲዲ ኣፎርደብል ዝኾነ ኮስት እዩ ዘለዎ ወራስ ኤስዲዲ ግን ንእሽተይ ፕራይስ እዩ ፕራይስ ኮምፔር ቱ ኤችዲዲ ኮምፔር እንተገርና ኤስኤስዲ ፕራይስ እዩ ወይ ድማ ንእሽተይ ኮስት እዩ ማለት እዩ ስለዚ ብዋጋ ደረጃ ኤችዲዲ ይሓስር ኤስኤስዲ ግን ከቨር ይብል ነገር ግን ፐርፎርማንስ ደረጃ ተሪእናዮ ኤስኤስዲ ብጣዕሚ ዝሐሸ ፐርፎርማንስ ከም ዘለዎ እዩ ፕላስ ሎወር ትራንስፈር ስፒድ ኣለዎ ኤችዲዲ ተሪእናዮ ዝኾነ ፋይላት ክነሕልፍ ከለና ሌሴ ፎር ኤግዛምፕል ካብ ሎካል ዲስክ ዲ ናብ ሲ ትራንስፈር ንገብር ከለና ዳታ ብኤችዲዲ ተኮይኑ ብጣዕሚ ትራንስፈር ሬቱ ውሕድ እዩ ወይ ድማ ፈዛዝ እዩ ማለት እዩ ኣብ ኤስኤስዲ ተኮይና ኢት ሃቭ ፋስተር ትራንስፈር ስፒድስ ማለት እዩ ብጣዕሚ ፈጣን ዝኾነ ናይ ምሕላፍ ክእለት ኣለዎ which is ብጣዕሚ I don't know ክገልጽ ዘይኽእል ኤስኤስዲ ብጣዕሚ ጽቡቕ ንማል እዩ ቀፂሉ ሞር ሳስፔክቲብል ቱ ዳሜጅ
and less durable እዩ hard disk drive ተሪናዮም ወይ ድማ HDD ተሪናዮም ታዮም ሓደ ንዝተፈላለዩ ቫይረስስ እና ካልኦት አታክስ ተጠቃዕቲ እዮም ብቀሊሉ ማለት ሰስፔክቲቭሊ እዮም ተቃላዕቲ እዮም ማለት እዩ እንደገና ናይ ምጽናሕ ግዜኦም እንደገና ትሑት እዩ ሃርድ ዲስክ ተባላሽዩ ገለ ንብል መዛሕትኦም ኮምፒውተራት ማለት እዩ HDD ተኮይኑ ብቀሊሉ ተጎዳእና ተቃላዓዩ ንነዊሕ ግዜ እውን ዘይጸንሕ ድራይቭ እዩ whereas SSD ተሪናየ ግን it is physically resistant to damage and it is more durable ማለት እዩ physically ሓደ ናይ ምጽዋር ዓቕሚ ኣለዎ ዝተፈላለዩ ሓደ ቫይረስስ ካልኦት ነገራትን ዝጥቃዕ ኣይኮነን ፕላስ ነዊሕ ግዜ ናይ ምጽናሕ ዓቕሙና ዝሐሸ እዩ ማለት እዩ so እዚልና አመንጎ SSD እና HDD ዘሎ ፈላለዩ እንድሕሪኹም ኮይንኩም ፐርሰናሊ ስቶሬጅ ለ ሃርድዌር ሪኳየርመንት ክትወጽኡ ከለኹም ኩሉ ግዜ ዝተፈላለዩ ጨረታታትን ዝተፈላለዩ ናይ ኮምፒውተር ድሌታትን ክትእዝዙ ከለኹም SSD ተዝኸውን ብጣዕሚ ተመራጺ እዩ ማለት እዩ ቀጽልና ራብዓይታ ኢና ክንገንብር ማለት እዩ ኮምፒውተር ግራፊክስ ሓንቲ ኮምፒውተር ክንገዝእ ከለና ኮንሲደር ንገብሮ ዝግበአና ሃርድዌር ሕዝለ ኮምፒውተር ግራፊክስ ማለት እዩ ስለዚ ኢንተግሬትድ ግራፊክስ built in ዝኾነ ና ኮምፒውተር ግራፊክስ ከልዋኹም ዘለዎ ሓንቲ ኮምፒውተር ኢንተግሬትድ ግራፊክስ እና just dedicated graphics ዝበሃል ከም ዘሎ ኣለዎ ክልተ ግራፊክስ ኣለዋ ኢንተግሬትድ ግራፊክስ እንብል ከለና it is a built-in graphics process that integrates into the computer motherboard እና processor መጀመሪያ ክትገዛእ ከላ ኢንተል ዝበሃል ኢንተግሬትድ ግራፊክስ ኣለዋ ሓንቲ ኮምፒውተር by default ማለት እዩ ስለዚ እዚ ኢንተል HD graphics እና ኢንተል Iris graphics ዝበሃሉ መብዛሕትኡ ግዜ እንጥቀመሎም ግራፊክስ እዮም ዝሮ ዝሮ ሓንቲ ኮምፒውተር ብተፈጥሮኣ ኢንተግሬትድ ዝኾነ ግራፊክስ ኣለዋ ማለት እዩ whereas in addition to ንሱ ግን ናኡ ብተወሳኺ ግን እንታይ የድልያ ማለት እዩ dedicated graphics የድልያ so እዚ dedicated graphics ካይ ናይ ባዕልቲ ዝኾነ ተወሳኺ ፍጥነታ ንምስኻን ካልኦት ስራሕታት ንምስራሕን ዘድልያ ግራፊክስ ማለት እዩ so dedicated graphics are separate graphics cards that are installed in expansion slots on the computer motherboard ማለት እዩ so two prominent brands dedicated graphics are Nvidia እና AMD ዝበሃሉ ብራንድስ ኣለውና anyways ተወሳኺ dedicated graphics ከለ ክህልዋ ክእል ኣለዎ ማለት እዩ ሓንቲ ኮምፒውተር ከነዚህ ከለና ኣብዚ Nvidia GeForce ዝበሃል ግራፊክስ ኣለና which is there is high performance gaming graphics ማለት እዩ ብጣዕሚ high performance ሆነ gaming graphics Nvidia graphics ዝበሃል ነና they offers range of models with different performance levels offer ከም ዝገብር RTX እና GTX ዝበሃል series ከም ዘለዎን highly regarded for their advanced features እና efficient ዝኾነ power consumption ከም ዘለዎም extensive driver support ስለከም ዝገብሩን እዮም እዚኦም ዝገልጽ ማለት እዩ ስለዚ Nvidia GeForce ዝበሃል ነና AMD Radeon ዝበሃል ነና ካሊ ናይ dedicated graphics ማለት እዩ ስለዚ ዞም ግራፊክስ እዚኣቶም ተወሳኺቲ ግራፊክስ ሓንቲ ኮምፒውተር ንገዝእ ከለና ከልዋ ከም ዘለዎ እዩ ዘርኢ ማለት እዩ ቀጽልና ኮኔክቲቪቲ ፖርት ስለኸልዋ ከለሎም ሓንቲ ኮምፒውተር ንገዝእ ከለና just multi connections ከድሊና ይኽእል እዩ ስለዚ ንምንታይ ንችግር ኣብ መጀመሪኡ ክንገዝእ ከለና ንምንታይ ኮኔክቲቭ ፖርት ዘይህሉና እንታይ ፖርት ከኸልዋ ኣለዎም እንተልና ኣብዚ ሓደ USB just universal serial bus ዝበሃል ፖርት ክህልዋ ክእል ኣለዎ ዝተፈላለዩ ፍላሽ ዝተፈላለዩ ፍላሽ ዝመስል ኣካላት ክንስክዖ ከለና ኩሉ ግዜ እንታይ እዮም ዝበሃሉ USB ክንብል ከለና ኩሉ ግዜ ዩኒቨርሳል ሲሪያል ፓስፖርት ማለት እዩ ስለዚ USB to USB 3 USB 3.1 3.2 mostly ፈጣን ዝኾነ እዩ ፍጥነቶም እዚ ቨርዥን ይዘዋጋዕና ዘለ USB 2 ክንብል ከለና USB 3 ክንብል ከለና እዚ ብክልተ ፍጥነት ሬስ ዝኸድ ነረ እዚ ድማ ናብ ሰለስተ ኣፕግሬድ ዝገበረን ዝተመሓየሸን ማለት እዩ ስለዚ ፍላሽ ትሽኩዓሉ ፖርት የድልዮ ኢንተርኔት ፖርት የድልዮ RJ45 ካልኦትን ዝስኩዕ ዝኽእል ና ኔትወርክ ኢንተርፌስ ኢንተርኔት ፖርት ክህልዎ ኣለዎ ፕላስ HDMI ሃይ ዴፊኒሽን ማልቲሚዲያ ኢንተርፌስ የድልይዎ ሓደ ኮምፒውተር ምስ ዝተፈላለዩ ኮምፒውተራት integrate ንምጋር or use it to connect a computer to external displays such as monitors, TVs or projectors ስለዚ ምስ ቴሌቪዥናት ኮኔክት ንገብረና ምስ ፕሮጀክተራት ኮኔክት ንገብረና ስለዚ currently ድማ ብጣዕሚ ዶሚናንት ኮይኑ ዘሎ HDMI support ክገብር ክኽእል ኣለዎ ማለት እዩ ቀጽሉ audio ports ኣለዎ connecting speakers, headphones and microphones or other audio devices ማለት እዩ ስለዚ ዝተፈላለዩ ስፒከራትና ኤርፎናትና ማይክሮፎናት ኮኔክት ክገብር ክኽእል ኣለዎ ማለት እዩ ፕላስ VGA ቪዲዮ ግራፊክስ አሬ ፖርት ዝበሃል ማለት እዩ መብዛሕትኡ ግዜ ቅድሚ ሕዚ ፕሮጀክት ክንገብር ከለና እንጥቀመሉ ዝነበርና VGA ነርና just ሕዝኳ HDMI ናኾነና ተቀየረ ይዝኸደለ ወይራስ ግን እቲ ኦልዱ ሳፖርት ናገርና ትላቲስት ወናት ሳፖርት ናገርና እንገር ስለዘለና VGA እና HDMI ሳፖርት ዝገብራ ክልቲኡ ሳፖርት ዝገብራ ዲቫይስስ ስለከም ዘለዋ እዩ ማለት እዩ
while becoming less common VGA ports are still present on some older computers and monitors يزولو زي مالتي so زيدنا لما أنتي كورسنا بوزينا خلنا تقلل مالتي anyways hardware كل جزء كنجزء خلنا زم 4 نجارات مس connectivity ports تتحيزو مس graphics design تتحيزو مس storage تتحيزو CPU RAM نا زي أمزول نجارات بدنبي كريانكم زلنا نساتهم consider جرنا هنجزء زلنا نير كمان نجبر زدلي just تمرتاتنا قصلتيهم لما عند كورسنا بزي تقلل يحزبون لايك شير سبسكرايب بمقار ناي نوتيفيكيشن بتن بمسكاتن معلتاوي بوست نقورهم حواريتات كتقسمو نلاو تمرتاتنا قصلتيهم اسفيحنا كا بيزيك كمبيوتر سكيل اسكعت ادفانسد نا كمبيوتر تمرتات كنا حلفنا وقصال لما بتعمل بزتم حيشه نغرات بزحات حزنا لكم كن مصينا كا موبايل ابلكيشنز فرونت اند باك اند نا اكاونتينج كورسات بملኦም ኣብ ቀረባ ግዜ ብዙሓት ፍልጠታት ክነቕስመኩም ኢና ደይግም ብቋንቋና እናተምሃርና እናተሓጋገዝና ዓቢና ላይክ ሼር ሰብስክራይብ ምግባር ኣይትርስዑ ቴንክ ዩ